ስለዝኾነ ምምርማር አገዳሲ ማለት እዩ አሜን ዶ መንፈስ አምላኽ ከም ዝመርሐና ሓደ በሓደ እናራኣናዮ ክንከይዲና ማለት እዩ ትለመነው ኻንታይ ነይሩ ተዳልኩምኒ ታጥቅስ ግምጠላ ቢለ ኸንብባይ ምኽንያቱ አፍትና እንግሊሽ ኮሚያ ዘላ አቤት እግዚአብሔር ንዘልዓለም ክነብር ኢላ ትጅምር ማለት እዩ ምኽንያቱ አቤቱ ከይነበርካ ውቃብ ክትርኢ ትደሊ ኣይትኽእልን ኢኻ ንሓደ ሰብ ክትረኽቦ ተኾንካ ናብ ቤት ትመጽእ ኣለካ ናብ ቤቱ ክትመጽእ ኣለካ አሜን ዶ ስለዚ ናብ ቤት እግዚአብሔር ንዘልዓለም እንታይ ክነገብር ክነብር ደልየ ኣለኹ ኣብቲ እዋን እቲ መቕደስ ኣምላኽ ኣይተሰርሐን ነይሩ ዳዊት ቤት እግዚአብሔር ኢልዎ ዘሎ ህላውነት ኣምላኽ ማለት እዩ አሜን ህላውነት ኣምላኽ ደልየ ኣለኹ ሃረር ይብል ኣለኹ ይዝብል ዘሎ ኣብ ህላውነቱ እንታይ ኣሎ ተዳልኩምኒ ውቃበ እግዚአብሔር ኣሎ ጸባቐ እግዚአብሔር ኣሎ ግርማ እግዚአብሔር ኣሎ መልክዕ እግዚአብሔር ኣሎ ኩሉ ነጸብራቕ ናይ ኣምላኽ ኣሎ ያ ስለዚ ውቃበ እግዚአብሔር ንምርኣይ ኢሉ መቕደሱ እንታይ ንምግባር ንምምርማር እንታይ ክብል ስለዝደለዩ ተዳልኩምኒ ህላውነት ኣምላኽ ስምዒታዊ ወይ ግፍፍ ዝብለካ ጥራይ ዘይኮነሲ ብሓቅን ብርድኢትን ዝካየድ ነገር እዩ ማለት እዩ ስለዚ ውቃበ እግዚአብሔር ክርኢ መቕደሱ እንታይ ክገብር ክምርምር ንኣምላኽ ክሓቶ ከዘራርቦ ኣብ ቅድሚኡ ተቐሚጠ እንታይ ክገብር ክሳዕ ዝርዳእ ንዝፈልጦ ነገራት እንታይ ክገብር ክውከሶ ክሓቶ ክጥይቆ ክደራደር ክመላለስ ምስ ኣምላኽሲ ኣብኡ ምንባር መሪፅ ኣለኹ እዩ ዝብል ዘሎ ዳዊት አሜን ዘማሪት ነስለ ዝረአየት እያ ትኸውን ውቃበ ገጽካን ምርኣይ ሃሌሉያ መቕደስካን ምምርማርሲ ምሉእ ዘመነይ ኣይትልምካን ኣምላኸይ ኩለን መዓልታትና ክንሕጎስ ባህ ክብለናሲ ኩለን መዓልታትና ክንምጎስ ባህ ክብለናሲ አንጊና ንደልሎናኽ ጽግብ بسبح بيتك هاللويا لومي سبح እግዚአብሔር ምጽጋብ ክኾነልናዮ አሜን ሃሌሉያ يس አቤቱ መውዓል አቤቱ ምሕዳር ኣብ ቅድሚ ህላውነቱ መመልላስ ክንደይ ሰናይ ነገር ይመስለኩም ዳዊት ግን ነዚ ነገር እዚ ክጽሕፎ ከሎ ከም ትዝራኣናዮ ኣብ ብዙሕ መከራ ኣብ ብዙሕ ጭንቀት ኣብ ብዙሕ ስደት ከሎ ከም ዝጽሓፎ መጠን ስለምንታይ እዩ ጽሒፍዎ እንታይ ስለ ነገር ዝተረድኦ እዩ ኢልካ ምሕታት ቀዳማይ ኣገዳሲ ሕቶ ኮይኑ ይስማዓኒ ማለት እዩ አሜን እንተ ዳሪና ኣብ ግብረ ሐዋርያት ምዕራፍ 3:19 ከም ዝብል ሐዋርያ ጴጥሮስ ተዛሪብሎ እምባርከ ኃጢአትኩም ምእንቲ ክድምሰሰልኩም ካብ ገጽ እግዚአብሔር ከ ዘመን ዕረፍቲ ምእንቲ ክመጸልኩም ኢልዎም ኣሎ ስለዚ ገጽ እግዚአብሔር ዝብል ቢብሊካል ተርምስ እንድሕር ተጠቂምና ርኢናዮ ህላውነት እግዚአብሔር የመልክት ገጽ እግዚአብሔር ማለት እንታይ ማለት እዩ ህላውነት እግዚአብሔር ማለት እዩ كل جزء أبوزح ولا رأي يوحنس انتاي للو تأجرو تعدا خم تبري إلو الله إذا قال زنتاين مبالي تيرا لكمني أنتاونت أملاخ يرئ مالتيو نشو مجمرتان مودعتان مخانو نسو مودعتان مجمرتان كم زي بلو كرئيس لزدليو تأجرو تعدا خم تبري إلو آمين إنتو خم على حال تحويلو ويد ما أبكر معينو زخوال نجار كم زي اللي نجرنا عين إجزابير تيلك هذا ما فرد إجزابير يرئ مالتيو آمين دخ سمع آمين دخ سمع جت إجزابير أنتي لك هذا ماني هلاونة أملاخ مالتيو سلزيو كاب كدم إجزابير زمن عرفتك متألكم إلوم محرد جبور لي تعرفتي تبلدلك قال أنتي كتكون نيروا هذا قالكم إني محدث كتكون نيروا كم أجركم تصحيفكم لا خمزانتي تصبوا مالتي مخنياتو أبتنا إنجليش كونا أبناي جريخ عند حرينايو refreshment يزبلو
كم زين حنت كمبيوتر رايت كل جيركا ريفرش تجبر مو كم بحدش بوست تجبرنا تعقمي تدلب سبعة تسفاق أرز خلو محلال كمت كله دخام كمت خلو مجسقال كمت خلو بزح نجارات كمت خلو كابه الله والنوت جنا ريفرشمنت علو محداس علو قلبت كام دللا علو نجارات كام عرايب بزح نجار تسفاس تسانو تسفارغ بكالوس لتوت كاب إرجت إجزابير محداس كمت ألكم restoration يزبلوفتنا يجريخ مالتي restore كون كاتوت جت إجزابير مسبر هالكا تحديث كاتوت عن بابا سوف انت داريخما في الشخط أتشفيني وزحدر نجوهن لك عتحيك توت خلا في الشخط أبمت أن تعتحي زوت أطون تايك تجبر تجمر مالتي فجأتاي مت مالتي آمين آمين دخ سمع يا كومود ما كابه الله ونت إجزابير زتها على نات كريفرشمنت النعبي خير كم تعم بابا سوف ملو معلت ده دحرتات صحيك تكي توعل نسخد ما ملو معلت جت إجزابير ملأي خونا الكايبل الله هاليلويا سلزي داويت إذن جرز ترديوا ببزح مجسقال نبه الله ونت أملاخ ياتمو ريفرشد كويني واتس ببزح جنكات نبيت أملاخ ياتمو ريفرشد كويني واتس ببزح مكرة حصار مجسقال ساقطن ببزح تلمت نايك عندي أما خرطو نبيت أملاخ ياتمو كل نجار أنا زمخرك أملاك يبلومو تحديثي واتس مالتي سلزي داويت هالعلا بيلي كونن مباركس أبيت إجزابير نزل ألم كنبر دليل لخزبله انتاي دا أتدعلكمني ناي محداس عقمي زلوو هلونا إجزابير ترايو بوزمنم تأمر بخالق نجارات كتحدث هاي تخيليني خا أبهلاونات أملاك جن محداس لزلوا وك أبى إجزابير نمر أي مقدسو خا أمر مارسي بزلوا عدمي أبيت إجزابير كنبر يزبله مالتي آمين ده يا سلزي تقدمي نت بنتاي تدعلكمني ناي محداس نجار الله أبهلا ونت أملا كلا أي نموسي أنت رأيهم أبزات معرف سلاسان سلستان تقص 10 تخزارب كله إجزابير دما جت أي مسخاي خيد كعرفك كا إيلوا آمين ده أبزي بمولوفت معرف عند حرينا يو إجزابير بدك إسرائيل سلزي تحجوسه ملأخ كتدد يدليو موسيقى بملأخ زفتح نجر كم زي اللي ترديوه مخنياتو أمري حنة شجر كاترايد يكون الشجر تتمرحه حزب أصله تسكم نحنا بدخومات كنسنا نحنا دخامنا زي أرنا سبات دما دخام كالوت كنت أور معرخ عندك كبيد مسلكم إذا نجر زي أصله استردوتها نسخام سنة زي تخيد عند حركون كايلو سخام سنة زي تخيد عند حركون كاس كلا كده فنا أي تديبنا يلخم حصانه خلا أملاك نريء مالج مخنياتو بزح جنكات الله بزح رزنات الله بزح كبدات الله بس نتزم حدره حزب تراي زي كونه شوعت نجستات ونيت بيولو بزح زقط مخينات الله بزح زقط مشجر الله نموسى زي قط إجزابير نبزن نجارات زي المدياب شجر مخانوس لاستردوا يموسى إذا نجار زي علم مينو مالك سلزي أبقت إجزابير تعالوا قبل سلز دلوا خي أتدعلكمني عرفت الله آمين آمين ده هدأت الله سلام الله كل نجار أبز نجار زعاتيو مسخا زركب نجار يلن سلزي خا داويت نز نجار زسلز تردأيو ببزح نجار كعرف سلز رأيه كبزح زشجرو نجارات كهدء سلز رأيه يمباركس إذا حنت نجار زي على مين حنت نجار لمينا يو حنت نجار لمينا يو كندي نجار قويتها يسوس كزارب كله بلوقاس معرف 10 تقصر بعته تزاد لنا جرس خنديلو حادي مريم كأخبا زي وسد جدا تايجير الله حاري الله نمن تاي تدعلكم مني مارتا نبوملهم أجرادا أكيبا نبوملهم باروت نايت بيت أكيبا نأخذ سخاس بيزاكبر نأخذ سخامت ردا كله دي قويتها يمتى الله النابلة كتوقعت تطلهم رئاتها مالك كيد نسخ قما ما تامتي كيد نسخ خمس جبر زحول ما يمتى كابت ما حقيقة أمتى فالفال أمتى أفتح أنت ما يصحينا برا خوني له يسوع كريستوس قويتاي نبوملهم أجرادا خطوافرهم كلا نبوملهم باروت خطوافرهم كلا حدا نقويتا يسوع كتخبر كتبليو صبقوا يتحق أنا حواتي مريم جن هد إلى خوفيلان يرى سلز قويتا يسوع يلوا اتنتنا يكونن تزاد اللي سنتا يلوا حدا نجاريو نسود ما انتاي مريم كابازي وسد كده حاري الله ناي مارتا نبرادي كنا خن برزدلي نعمله ناي من تاي نجاري زدلي ناي مئزاز آمين مخنياتو مريم عارفان يرى مريم هادئان يرى بزح نجار لكيعو قويتا يسوس ببزح نجار يمتيو نافت اوان
ናፍቲ ቤት ክቕበልኦ ኸለዋ ብዙሕ ነገር የድልዮ ይኸውን እግሩ ምሕጻብ የድልዮ ይኸውን ካልእ የድልዮ ይኸውን ኣምላኽ ግን ከተገልግሎ ኢሉ ይመፀን ከገልግለካ ኢሉ ዝመፀ ስለዚ ነቲ ንሱ ዝደልዮ ዘሎ ክትሰምዖ ይደሊ ነይሩ ብቲ እዋን እቲ ኣሜን ኣሜን ዶ ጎይታ ኢየሱስ ይባርኽኩም ኣሜን ኣብ ቀዳማይ ዜና መዋዕል 16:27 ተዳሪና ግርማን ክብርን ኣብ ገጥሙ ገጹ ስልጣንን ሓጎስን ኣብ ስፍርኡ ኣሎ ይብለና ግርማን እንታይ ሃሌሉያ ግርማን ክብርን ኣብ ህላውነት ኣምላኽ ኩሉ ሻዕ ግርማ ኣሎ ኣብ ህላውነት ኣምላኽ ስለ ዝወዓለይ ሙሴ ገጹ ዘንጸባርቕ ዝነበረ ኣሜን ኣሜን ዶ ክሰምዕ ስለዚ ግርማ ኣምላኽ ከዓስለካ እንድሕር ኮይኑ ዘይትድፈር ሰብ ኮንካ ክትቀውም እንድሕር ኮንካ ኣብ ህላውነት ኣምላኽ ምስ ትውዕል ጥራይ እዩ ቃል እግዚአብሔር ክዛረብ ከሎ ኣብ ቀዳማይ ሳሙኤል 18:28 ሳኦል ከዓ እግዚአብሔር ምስ ዳዊት ከም ዝነበረ ፈለጦሞ ክፈርሆ ጀመረ እዩ ዝብል እንታይ ኮይርዎ ፈሪህዎ ዳዊት እኮ ቀስቲ የብሉን ካሊ የብሉን ዝውርውሮ ፍላጣ የብሉን ኣፍቲ እዋንቲ ብዕድመውን ኣዝዩ ንኡስ ነይሩ ኣሜን ካብቲ ኣብ ልዕሊኡ ዝነበረ ህላውነት ኣምላኽ ግና እቲ ዓርመሽ ሰራዊት ናይ እስራኤል ዝውንን ሳኦል እንታይ ክገብር ከሎ ኣብ ቅድሚ ገጹ ከም ፈጥፍጥ ከሎ ኢና ንርኢ ይቱ ኣለኹም ዲኹም በሉ ክብርና ኣምላኽ ስከጣቕዒት ሃቡለይ ስለዚ ኣብ ህላውነት ኣምላኽ ዝውዕል ሰብ ብቐሊሉ ዝድፈር ኣይኮነን ዝዓለም እዚኣ ክደፍረካ እትደሊ ተቃልለካ እትደሊ ንእምነትካ ከተቃልሎ ትደሊ ንነገራትካ ንጎይታ ምስዓብካ ከተቃልሎ ትደሊ እዚ ክብሪ ዝተሰከመ ምእመን ግን ክቃልል ኣይክእልን ይብለኩም ኣለኹ ኣሜን ዶ የስ ገለ ነገርሲ ኣሎ ክብልካ ይጅምሩ ማለት እዩ ገለ ነገርሲ ኣለዎ ክብሉ ይጅምሩ ማለት እዩ ሳኦል ከዓ ነዚ ነገር እዚ ተዓዚብዎ ኣምላኽ ጥራይ ምስኡ ይሃሉ እምበር ድሌቱ ነገር ክገብር ከም ዝኽእል ንዳዊት ስለዘለለዩ ካብታ ግዜቲኣ ጀሚሩ ክፈርሖ ዝጀመረ ማለት እዩ ኣብ ኩሉ ፀበቦኦም ፀበቦ መልኣኽ ገጹ ድማ ኣድሓኖም ይብለና ብፍቕርን ብለውሃትን ተበጀዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን ይብለና ኣብ ኢሳያስ 63:9 ማለት እዩ ስለዚ ቃል እግዚአብሔር ከም ዝነገረና እንታይ ተዳኢልኩምኒ ኣብ ቅድሚ ገጹ እንታይ ኣሎ ግርማን ክብርን ኣሎ ንስኻ ድማ ካብኡ ምውዓልካ ዝተላዕለ ተማቃሊ ናይ ባህሪኡ ተማቃሊ ናይ ኩሉ እንትንኡ ስለትኸውን ዳዊት እዚያ ነገር እዚኣ ተሒዘያ ጥራይ እንታይ ክኸውን ዝኽእል ሰባት ክደፍሩን ኣይክእሉን እዮም ኢሉ ስለ ዝገመተ እዩ ሓንቲ ነገር ክልምን ንሪኦ ማለት እዩ ውቃበ እግዚአብሔር ምርኣይ መቕደሱ ከዓ እንታይ ምግባር ምምርማር ብዘሎ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ይብለና ካለ ኣብ ህላውነት ኣምላኽ እንታይ ቫልዩ ኣሎ እንታይ ነገር ኣሎ እንተዳኢልና ሓለዋ ኣሎ ኣሜን ዶ ኣሜን ጸላተይ ንድሕሪት ምስ ተመልሱ ኢሉ ዳዊት ኣብ መዝሙር 9:3 ወደቁ ካብ ቅድሚ ገጽካ እውን እንታይ ኮኑ ጠፍኡ protection ደቅ እስራኤል ብቐትሪ ዘጽልል ደበና ብለይቲ ድማ ዓንዲ ሓዊ ስለ ዝነበረ እዩ ኣብ ከባቢኦም ዝነበሩ ነገስታት ብምልኦም እንታይ ዝኾኑ ዝነበሩ ዝፈርሁን ዝፍጥፈጡን ዝነበሩ ሓለዋ ኣምላኽ ብኸመይ እዩ ዝዕቀን እንተዳኢልናዮ ሃው ክሎዝ ናብ ኣምላኽ ትነብር እዩ ዝዕቀን ማለት እዩ ንምንታይ ተዳኢልኩምኒ ጭንቀት ምሳኻ ናብቲ ማሕደር ኣምላኽ ከኣትዋ ኣይክእልን እዩ ድኽነት ምስኡ ከኣትዋ ኣይክእልን እዩ ምሕላል ምሳኻ ከኣትዋ ኣይክእልን እዩ ኣጋንንቲ ናብ ህላውነት ኣምላኽ ምሳኻ ክኸዱ ከጨንቑ ኣይክእሉን እዮም ኪድ ንስኻ በይንኻ እዮም ክብሉኻ ዝጅምሩ ኣሜን you stay protected ኣብ ህላውነት ኣምላኽ ጸላእትኻ እንታይ ይገብሩ እዮም ይሃድሙ እዮም ካባኻ እንታይ ይገብሩ እዮም ይርሕቑ እዮም ኪድ ንስኻ በይንኻ እቶ እዮም ዝብሉኻ ኣሜን እምበኣርከስ ካብኡ ወፂኻ ብሰላም ክትነብር ኣይትኽእልን ኢኻ ዳዊት ዛ ነገር እዚኣ ተረዲኣቶ ማለት እዩ ዳዊት ጽቡቕ ገይሩ ይፈልጥ እዩ ኣቤሴሎም የጓይዮ ናይ ካልኦት ነገራት የጓይዎ ብዙሕ ጭንቀት ሽግርን ይምፃእዮ ታኦንኮ ፍታሕ ዝበላ ኣብ ኣኽናፍ እግዚኣብሔር እንታይ ምግባር ጥራይ እዩ ምዕቋብ ጥራይ እዩ ማለት እዩ ስለዚ ወርትክ ሓለዋ ኣምላኽ ኤክስፒሪየንስ ክገብር ጀሚሩ ዳዊት ማለት እዩ ኩሉ ግዜ ሓለዋ ኣምላኽ ምስኡ ክኸውን ከሎ ርኢዎ ነዚ ነገር ስለ ዝረኣየ ነዚ ነገር ስለ ዝተመኮረ እዩ እንታይ ዳ ገይሩ ተዳኢልኩምኒ እታ ተድሊ ዘላ ነገር እዚኣ ሓንቲ ነገር እያ ክብል ጀሚሩ ማለት እዩ ሓንቲ ነገር ውቃበ እግዚኣብሔር ምርኣይ መቕደሱ ከዓ እንታይ ምግባር
ምምርማር ኢሉ ካል ኣብ ቅድሚ ገጹ እንታይ ኣሎ ተዳልኩምኒ ሓጎስ ኣሎ ቃል እግዚአብሔር ክዛረብ ከሎ ኣብ ዳዊት 16:11 መዝሙር ዳዊት ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማናይካውን ንዘልዓለም ብጽና ኣሎ ኢሉ እቲ እንኮ ናይ ዕግበት ቦታ እቲ እንኮ ናይ ዕረፍቲ ቦታ ህላውነት ኣምላኽዩ እየ ዝብል ዘለኹ ኣሜን ዶ ኣብ ህላውነቱ ኣቲኻ ኩሉ ሽግርካ ስለ ዝፍታሕ ዕግበት ናይ ህይወት ይህልወካ ዕግበት ዘለዎ ሰብካ ካል ኣይደልን እዩ ዘኸብደይ ማዓራይ እትወላኒ ይኽብሉ ርኢኹም ትፈልጡ ዶ ዝጸገቡ ሰባት ኣሜን ዶ yes እቶም ናይ ብሓቂ ኣብ ህላውነት ኣምላኽ ዝውዕሉ መእመን ድማኒ ዕግበት ይውንኑ ሞ ናይዛ ዓለም ነገር ኣይመስጦምን እዩ ብዙሕ ናይ ነገራት ኣይመስጦምን እዩ ብኡ እንታይ ይኾኑ ሳትስፋይ ይኾኑ ምንም ነገር ኣይእትወላኒ ይብሉኻ ማለት እዩ ትዘድልስ ሓደ ነገር እዩ ይብሉኻ ትዘድልስ ክንደዩ ሓደ ነገር እዩ ትዘድልኽ ክንደዩ ሓደ ነገር ይኽብሉኻ ይጅምሩ ናይ ሓጎስ ዕጋብ ሓጎስ ድብል ቃል እንታይ የርኢ ተዳልኩም ንፍስሓ ይኮነን it's not one time እንታይ stability ዝበካ እዩ ዝዓገበ ሰብ stability ኣለዎ የማን ጸጋም ኣይርእንዩ ዘይናቱ ኣይጠምትን እዩ ካል ህርፋን የብሉን stability ኣለዎ ርግኣት ኣለዎ ዕግበት ኣለዎ ህድኣት ኣለዎ ኣይናቃነቅን እዩ ከምቲ ብልህ ሰብ ኣይሉ መሰረቱ ኣብ ትኸውሕ ዝነደቀ ከምኡ ስለ ዝኸውን ዝተረጋገአ ናብራ እዩ ዝነብር ኣሜን ዶ ክሰምዕ እስከ ጣቂዕት ነዚ ጎይታ ወርቲ ግዛዕግበና ብገጹ ሃሌሉያ ስለዚህ ዳዊት ክዛረብ ከሎ ናይ ሓጎስ ጽጋብ ሓጎስ ጥራይ ኮነ ጽጋብ ኣሎ ዝጸገበ ነገር ከዓ ክምልእ ኣይክእልን እዩ ዝጸገበ ሰብ ክምልእ እንታይ ይገብርን እዩ ኣይክእልን ሞ ንነፍሱ ወከፍና ብጎይታ ምጽጋብ ክኾነልና ጸሎተ እዩ ኣሜን ካልእ ባህሪ ዝሪኦ ምድያብ እውን ርእዩ ማለት እዩ ምድያብ ዕብራውያን 12 ክዛረብ ከሎ ንስኻትኩም ግና ናብ ከረንጽዮን ናብታ ከተማ ህያው ኣምላኽ ሰማያዊት ኢየሩሳሌም ናብቶም ኣላፍ መላእኽትን ኢኹም እንታይ ዝገበርኩም ዝበጽሕኹም to the real experience in his presence ናብቲ ልክዕ ህላውነቱ experience ንምኮሮ ኢና እንታይ ዝገበርና ዝበጽሕኹም ይዝብለና ዘሎ ቀጺሉ ታይልዋ ናብ ጉባኤ ኩሉ ናብ ማሕበር እቶም ኣብ ሰማያት ተጻሒፎም ዘለው በኹራት ናብ ኣምላኽ ፈራዲ ኩሉ ሳይደለ ደሎ ናብ ኣምላኽ እንታይ ፈራዲ ኩሉ addiction ክህልወካ ይኽእል እዩ ይፍረድ ሽግራት ክህልውካ ይኽእሉ እዮም ኣብ ህላውነቱ ይፍረድ at some point ምስ በጽሕኻ ከምዚ ዓይነት ልምዲ ዘይነበረንን ከምዚ ሽግር ዘይነበረንን በዚ ሳቐ ዘይነበርኩን ክትብል ትጅምር ክትስእኖ ትጅምር ካብ ህላውነቱ ዝተልዓለ ነገራት ክጠፍኡ ይጅምሩ ጃጅ ይኾኑ ናብ እግዚአብሔር ፈራድ ኩሉ ክትመጽእ ስለ ዝጀመርካ ነገራትካ ክፍረዱ ይጅምሩ ቶም ክጸንዑ ዘለዎም ይጸንዑ ቶም ክሓቁ ዘለዎም ይሓቁ ቶም ክበኑ ዘለዎም ከዓ ካብ ህላውነቱ ዝተልዓለ ክበኑ ይጅምሩ ማለት እዩ ስለዚ ነገራት ንምስዓር ላዕልን ታሕትን ምባል ፍታሕ ኣይኮነን እዩ ዝብል ዘሎ ዳዊት ብዙሓት ወታደራት ምስልጣን ፍታሕ ኣይኮነን ብዙሕ ካልእ ጥበብ ናይ ዓለም ኣማኸርትን ምጥቃም ፍታሕ ኣይኮነን እቲ እንኮ ፍታሕ ትዘድሊ ግና ሓደ ነገር እዩ ንዘለዓለም ኣብ ቤት እግዚአብሔር ምንባር ወቃበ ገጹ ምርኣይ መቅደሱ ከዓ እንታይ ምግባር ምምርማር ካብ ኩሉ ናይዚ ዓለም ነገር ሓራ ከም ዝገብረካን ብስቴቢሊቲ ወይ ከዓ ብዝተረጋገአ ህይወት ክትነብር ዝድግፈካን ሓደ ህላውና ኣምላኽ ምዃኑ ጥራይ ስለ ዝተረድአ እዩ ኢየሱስ ክርስቶስ ጎይታ እዩ ስለዚ ነገራት ክፍረዱ ይጅምሩ ኣይንእለኒና ኣይንገድፈካኒና ዝብሉኻ ዝነበሩ ነገራት ኣብ ህላውነት ኣምላኽ ምስ መጻኻ ፍትሒ ክረኽቡ ይጅምሩ ስለዚ ከምቲ ጳውሎስ ጸልይዎ ዘሎ ክዛረብ ከሎ እንታይ ኢልዎ ክሳዕ ምልኣት ኣምላኽ ክትመልኡ ኢልና ብባህሪና ኣምላኽ ትመስሎ ብኩሉ ነገራት ብኣናባብራኻ ብኣካይዳኻ በዘራርባኻ ናብ መን ክትመስል ትጅምር ናብ ኣምላኽ ክትመስል ትጅምር ኩሎም ነገራት ፍርዲ ይመጹ ምክንያቱ ዓንቶ እንታይ ኢለኩም عينتو صريات ينيلنا مش عينتو خم هل تحول نفردير إليكم أبجت كا عين الله أفعله إيه زان الله آمين أبكر مهلاو النتو كل نجاراتي فرد زركب قبل سلز دلوخي يسوع كريستوس قويتاي سلزي نزنا جرز ترجي وداويت أبهلاو النتو ندحر آتيو أتصبحنا بأملاك كم زمثل أبهلاو النتو ندحر آتيو نجارات كم زين نقان قوة خرد جميرو سلزي أبكر مجت إجزابير من مللاسي حيشيلوه نفت منا خمت ندحر كوينة جت إجزابير ترى خدل دلنيلو نبرهم كأخو ميلو يقويته أبكر ما يتملالس
ኣብ ቅድሚ ኣምላኽ ምምልላስካ ጥራይ ናብ ፍጽምና ዘምጻእካ ኣብ ህላውነት ኣምላኽ ምምልላስካ ጥራይ እንታይ ዘምጻእካ ናብ ፍጽምና ዘምጻእካ ኢየሱስ ክርስቶስ ጎይታ እዩ ኣሜን yes ስለዚህ ምድያብ ኣሎ ናብ ኣምላኻው ሌቨል ናይ ምድያብ ኣምላኽ ካት ደስ ደብለኒ ነገር ክሳዕ ምልኣቱ ክንመልእ እዩ ዝደልየና ኣይትተንኩፍለይ ኣይትቕረቡ ኣይብለናኒ ፍለጥ ዝደሊ ኣምላኽ ይብለና ነይሩ ፓስተር በቀዳማይ ኣሜን yes ስለዚህ ክሳዕ ምልኣት ኣምላኽ ክትመልእ ይደልየካ ስለዝኾነ ኣምላኽ ንዑ ክትገብሮ እንድሕር ኮንካ ድማ ኦንኮ መንገድታ እዩ ተዳልኩምኒ ወቃቤ እግዚአብሔር መርአዩ ምክንያቱ ንዑ እናራኣኻ ኢኻ ናብኡ ትመስል ሰባት ነትን ሪኦ ኢና ንመስል ሰባት ነትን ሳላስሎ ኢና ንመስል ሰባት ነትን ሓስቦ ስለ ንመስል ገጹ እናራኣኻ ግን ናብኡ ትራንስፎርም ናይ ምዃን ተኽእሎ ኣሎካ ዝብል ዘለኹ ኣሜን እቲ ናይ መወዳእታ ከም ጥቕሲ ሒዘዮ ዘለኹ እንታይ ተዳልኩምኒ ናይ ምልዋጥ ዓቕሚ ስለ ዘለዎ እዩ ቃል እግዚአብሔር ክዛረብ ከሎ ንሕና ኩልና ብቁልዑ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ ከም ካብ መንፈስ ጎይታ ካብ ክብሪ ናብቲ ምስሊ ኣርኣዩ እንታይ ንኸውን ኢና ንልወጥ ኢና ኢልና ክልወጥ ዘይደሊ ሎ ዲብዚ ቤት ኣሎ የብልናን ርዳኒ እዚ ድማ ኣበይ እዩ ዝርከብ ተዳልኩምኒ ካብ ኣብ መቅደሱ መውዓልካ ኣብ ህላውነቱ ካብ መውዓልካ ዝተላዕለ ኩሉ ናይ ህይወት ነገር ኩሉ ድሌት ኩሉ ዊንታ ናትካ ስስዕን ነገራት እዮም ዝጠፉ ዳዊት ኣብ ዝመውዓል ስለ ዝፈልጥ እዩ ኣብ ዝተዳፈላለየ እዋን ንሳኦል ፊት ንፊት ይረኽቦ ነይሩ ክቐትሎ ዕድል ነይርዎ ብዙሕ ክገብር ይኽእል ነይሩ ግን እሱ ዝደሊ እሱ ይኮነን ዝፋን ኣይኮነን ዝደሊ ነይሩ ዳዊት ኣሕዋተይ ዝፋን ተደሊ ነይሩ ሽዑ መቃበጾ ይኸውን ምድፍፋእተ ዝደሊ ነይሩ ሽዑ ድሌቱ ምገበረ ይኸውን ንሱ ዝደልዮ ዝነበረ ግን እንታይ እዩ ሓደ ነገር እዩ እስከ ሓደ ይበሉ ሓደ ነገር እዩ ኣብ ቤት እግዚአብሔር ንዘለዓለም ክነብር ውቃበ ገጹ ክርኢ መቅደሱ እንታይ ክገብር ክምርምር ጥራይ እዩ ዝደሊ ነይሩ ነገራት ሓንሳብ እንታይ ኢና ንኸውን ተዳልኩምኒ ስለዚ ተኸፈቱ ዝመስሉና ደጌታት ኩሎም ናይ ኣምላኽ ደጌታት ይመስሉና ኩሎም ነገራት ዝመጹ ንዓና ዕድላት ወይ ከዓ ኦፖርቹኒቲ ይመስሉና ከምኡ ግን ኣይኮነን እቲ እንኳ ኦፖርቹኒቲ ሎም መዓልቲ ዝዛረበሉ ዘለኹ እንታይ እዩ ህላውነት እግዚአብሔር እዩ ኣሜን ዶ ህላውነት እግዚአብሔር እዩ ትዘድሊ ነገር ሲሉ አይለኩም ጎይታ ኢየሱስ ሓደ ነገር እዩ ሃሌሉያ ምክንያቱ እዚ ቦታ እዚ ጥራይ እዩ ስፍራ ለውጢ እዚ ነገራት እዚ ጥራይ እዩ ነገራት ቁጽርን ገለእን ዝፍታሕ ጎይታ ኢየሱስ ርኢኹም ኣለኹም እንታይ ኢልና ናይ ክብሪ ነጸብራቕ ናይ ኣቦ እዩ ኣሜን እቲ ንዓይ ዝረአየኒ መን ከም ዝረአየልና ነቦ ከም ዝረአየ ስለዚ ኣብ ህላውነት ጎይታ ኣጋንንት ክቆሙ ኣይረኣናን ኣብ ህላውነት ጎይታ ሕማም ክቆውም ኣይረኣናን ኣብ ህላውነት ጎይታ ተስፋ ምቁራጽ ኣይረኣናን ኣብ ህላውነት ጎይታ ደቂ መዛሙርት ክልወጡ ርኢና ኢና ምስ ኢየሱስ ከም ዝነበሩ ስታይሉ እንታይ ኢሉ ኣለለይዎም ኣሜን ዶ ንምንታይ እንተ ዳልኩምኒ ለይቲ ምስ መዓልቲ ምስኡ ይውዕሉ ስለ ዝነበሩ ናይ ምልዋጥ ናብኡ እናተለወጡ ይኸዱ ነይሮም ማለት እዩ ኣሜን ዶ ስለዚ ኣብ ህላውነት ጎይታ ኢየሱስ እንተዳ ኩሉ ይፍታሕ ኮይኑ ኣብ ህላውነት መንፈስ ቅዱስካ ኩሉ ይፍታሕ እዩ ሓደ ግን ህላውነት ኣምላኽ ማለት ስምዒት ማለት ኣይኮነን ኢልና ኢና ጀሚርና ኣሜን ህላውነት ኣምላኽ እንታይ ማለት እዩ ምርዳእ እዩ ኣሜን ዶ ቃል እግዚአብሔር ክዛረብ ከሎ ሮሜ 8:9 ታይሉ መንፈስ እግዚአብሔር ከም ሓዲርኩም እንተሊስ ባርከስ ብምንታይ ኢኹም ዘለኹም ኢልና በመንፈስ ኢኹም ዘለኹም ኣሜን ዶ እያ ስለዚ ተሰማዓካን ስለዘይ ተሰማዓካን እንታይ ኣይኮነን ማለት እዩ ኣምላኽ የለን ማለት ኣይኮነን ጳውሎስ ብባሕር ክኸይድ ከሎ ንሮማ ክሰግርን ከሎ ታ መርከብ ተርእዮም ዝነበረት ነገር ምስብባሪ ማይ ዝኣትዋ ነይሩ ብብዙሓት ጓሳቆል ነይራ ኣምላኽ እውን ዝሪኦም ዝነበረ ኣይመስሎምን ነይሩ ሓንቲ ነፍሲ ትጠፍእን እያ ምስ በልዎ እንተቐቢሎም ሞድዮም እንተኢልኩምን እንድዒ ንምንታይ ተዳልኩምኒ መብዛሕትኡ እዋን ንህላውነት ኣምላኽ ምስ ምንታይ ኢና ነተኣሳስሮ ተዳልኩምኒ ምስ ስምዒት ክህሉ ጽቡቕ እንድዩ ግን ምምርማር ክህሉ ኸ ሰናይ ነገር እዩ ኣሜን ብፍልጠት ብርዲት እዩ ህልውና ኣምላኽ ነስተውዕሎ ትናትና ኣዌርነስ እትናትና ርዲት እዩ ሓፍ ክብል ዘለዎ ናፍቲ ናይ ኣምላኽ ረም ናብቲ ናይ ኣምላኽ ርዲት እንድሕር ዓብዩ ድማኒ ነገራት ስቴብላይዝ ክኾኑ ዝደልዩ እንተዳ ብስምዒታትና ክንመርሖም ጀሚርና ግን እንታይ እዩ ተዳልኩምኒ ፌል ክገብሩና እዮም ብምንታይ ኢና ዘለና ባርከስ መንፈስ ኣምላኽ ሓዲርኩም ተልዩሲ ብምንታይ ኢኹም ዘለኹም እየ ዝብል ዘለኹ በመንፈስ ኢኹም ዘለኹም እዩ ዝብል ዘለኹ
ስለዚህ በአርከስ አብህላውነት አምላኽ እዞም ነገራት እዚኦም እንተዳልዮም that much valuable ነገራት እንድሕር አገደስቲን አድማዕትን እንተልዮም ሲ አነ ንስኹም ንዑ ዘይንመርጸሉ ነገር እንታይ እዩ እቲ ዘድሊ ነገር ሓደ ነገር እዩ ዘይንብለሉ ነገር ሲ እንታይ እዩ አሜን አሜን ዶ ያ ዳዊት እዚ ነገር እዚ ተረዲእዎ ጥቕሲ ሓደ ክጅምር ከሎፍቲ ምዕራፍ ከምዚ ኢሉ እግዚአብሔር ብርሃነይን መድሓነይን ኢሉ ምኽንያቱ ዳዊት ኩሉ ህድማታት ፈቅደ ባዓቲ ነይሩ ባዓትኻ ከመይ ግብ ዝበለ ጸልማት ይመስለኩም ትርጉም ጸልማት ይፈልጥ እዩ ዳዊት ግን እቲ ጸልማት ዘይጸልምቶ አምላኽ አቡ ምስኡ ስለ ዝነበረ ከም ብሩሃት ዕንቱ ይመላለስ ብንሪኦ ዘይኮነስ ብምንታይ ኢና ንመላለስ ኢሉ ጳውሎስ በእምነት ኢና ንመላለስ ኢሉ ትርጉም ጸልማት ስለ ዝፈልጥ ትርጉም ብርሃን ከድንቕ ተገዲዱ ዳዊት ስለዚህ ክጅምራ ከሎ እንታ ጥቕስ እንታይ ኢሉ እግዚአብሔር ብርሃነይን መድሓነይን ኢሉ ምኽንያቱ ቀስት ወርዊሩሉ ሳኦል ክስሕቶ ይሪኡ ኣብ መንደቕ ክሽከት ከሎ ይሪእዎ ሪኦ ብሪኦ አምላኽ ከድሕኖ ኢድ አምላኽ ምስኡ ክትዓይ ከላ ሪእዎ እዩ ዳዊት መዛሙራቱ ናይ ተመክሮ መዛሙራት እምበር ናይ ሃሰሰ ለባም ወይ ድማ ንስከ ክደርስ ኢልካ ዝተደርሱ ይኮኑን ኣሕዋተይ ዳስ ዋዮም ምምርማር ዘገድሶም ቶም ቃላት ማለት እዩ ሃሌሉያ አሜን ዶ ሰምዕ እግዚአብሔር ኃይል ህይወተይ ኢሉ ብዙሕ ጥሜት ነይሩ እዛ ምስ ላባን ደራኸቦ ሪኢኹም ኣለኹም እቶም መንፈሳዊ ሓቅታት ዝተረድኦም ግን ብመግቢ ይኮኑን ዝብርትዑ ኣሕዋተይ ንስኹም ዘይትፈልጥዎ መግቢ እንታይ ገይረ ኢሉ ጎይታ ኢየሱስ በሊዐ ኢሉ ስለዚ በልዓኻ ይኮንካን ትብርትዕ አሜን ዶ ሰማያዊ ማናስ ኣሎ ማለት እዩ ጥራይ ከም ደቂ እስራኤል ስለ ዘይንሪኦም ኢና ስለዚ ክዛረብ ከሎ እግዚአብሔር ኃይል ህይወተይ እዩ ንመዓልታት ብዘይ መግቢ ንመዓልታት ብዘይ ማይ እንተኸደ ዳዊት እቲ ኃይሉ ዝህቦ ግን መን እዩ ተዳኢልኩምኒ እግዚአብሔር እዩ ሰብሲ ካብ ኣፍ ኣምላኽ ብዝወፅእ ቃል እምበር ብምንታይ ይነብርና ኢሉ ኣሎ ቃል ኣምላኽ ብንጌራ ጥራይ ኣይኮነን ዝነብር ኢሉ ጎይታ ኢየሱስ ዮሐንስ ምስ ተኣስረ ስልጣን ኣይሰደደሉን እንታይ ይሰዲድሉ ቃል እግዚአብሔር ይሰዲድሉ አሜን ዶ ክሰምዕ ኪዱ ንገርዎ ኢሎም ሕሙማት ይሓዊ ዕውራት ይርኢ ኣለዉ ኢሎም ሓንካሳት ከዓ ይትንስኡ ኣለዉ ኢሎም ፕሬዝ ጋድ ስለዚ እምበኣርከ ሰብ ብንጌራ ኣይኮነን ዝነብር ወይ እንጌራ ኣይኮነን ዘበርትዖ ኣምላኽ ምስኡ ዘሎ ሰብ ኣይሕለልን እዩ አሜን ከም ጎይታ ኢየሱስ ክበልዕ ኢሉ ይቕመጥ ብድድ ኢሉ ከዓ ጸንሐካ ብልዓ ትብሎ ድማ ስኻትኩም ዘይትበልዕዎ ብልዕ እንታይ ገይረ በሊዐ ይኽብል ዝጅምር ማለት እዩ ስለዚ ዳዊት ክዛረብ ከሎ እግዚአብሔር ኃይል ህይወተይ እዩ ካብ መንከ ዝስምብድ that's my confidence አምላኽ ዝውከሎ ርእሱ ዘተኣማምኖ ነገር ደው ዘብሎ ከም ሰብ ከም ንጉስ ከም ብዙሕ ነገር እንታይ እዩ ተዳኢልኩምኒ እቲ ኣብ አምላኽ ዘለዎ እንታይ እዩ ትውክልቲ እዩ አሜን ያ ገበርቲ ከይን ስጋይ ክውሕጡ ሓደጋ ምስ ወደቁኒ ወደረኛታት ጸላተይን ባዕላቶም ተዛብዑ ሞ እንታይ ገይሩ ወደቁ ብዙሕ ምኽሪ ክዝርዘር ርእይዎ እዩ ማለት እዩ ክቃወመኒ ልኳ ሰራዊት እንተዝሰፍር ልበይ ኣይፈርህን እዩ አሜን ዶ ኩናት እውን እንተዝለዓለኒ እምነት ኣሎኒ ኢሉ ብመዓልቲ ጸበባ ኣብ ዳሱ ክሓብኣኒ ኣብ ውሽጡ ድንኳኑ ድማ እንታይ ክኽውለኒ ኢሉ ኣብ ከውሒ እንታይ ክገብረኒ ልዕል ከብለኒ ኢሉ ኣሕዋተይ ኣብ ህይወት ገሊኦም ዝዋግኡ ኣለዉ በኢየሱስ ስም ግን ሓካ ኣለኹ ናይ ሕማም መንፈስ ናይ ገለ መንፈስ ክብሉ ዝውዕሉ ኣለዉ ገሊኦም ከዓ ዝስወሩ ኣለዉ ኣብ ሕቑፉ ኣምላኽ ካበየኖት ኢኹም አሜን ዶ ክሰምዕ አሜን ዶ ካበየኖት ኮን ንኸውን ካብቶም ኣምላኽ ኣብ ክንፉ ዝስውረና ዲናስ ወይስ ካብቶም በኢየሱስ ስም ክንብል ንውዕል እየ በኢየሱስ ስም ምባል ነውሪ ኮንኩን ዝብል ዘለኹ ግን there is a secret way ከምቲ ጎይታ ኢየሱስ ልዕሊ ኩሉ ሕልቅነትን ስልጣናትን ዝሽመ ዘበለ ስምን ልዕል ዝበለ ንሕና ድማ ምስኡ ከም ዘለና መጠን ኣብ ልዕሊ ኩሉ ነገር ልዕል ንብለሉ ኣብ ህላውነቱን ኣብኽናፉን እንታይ ብምግባርና እዩ ብምስዋርና እዩ ዳዊት እዚኣ ነገር እዚኣ ስለ ዝተረድአ እዩ ምስዋር መሪፁ ጸላእቱ ኣብ ዘይረኽቦ ጭንቀት ኣብ ዘይረኽቦ ምሕላል ኣብ ዘይረኽቦ ተስፋ ምቁራፅ ኣብ ዘይረኽቦ ክስወር መሪፁ ኣብ ዳሱ እንታይ ክገብረኒ ኢሉ ክሓብኣኒ ክልተ ኣድቫንቴጅ ዘለዎ ኣሕዋተይ ኣብ ዳሱ ምሕባእ تحبأ ترى يكونك سؤال كخات زمريها آمين آمين ده مخنياتو أبت مقدسو ملكو ناراها قرمو ناراها تباقي ناراها سقط بال أي كيل الكاني سقط بال أنت أي كيل أي كيل الكاني نفسها أبوات يسق زبالة يلن سلزي داوي تابتغس شدشن تاي كيل كلون ريو مسيلكم هاليلويا لو مخا نرسي أبتم زخبوني تلاتي لعل كبلني
لو من تاي زخبك صموادي لعليو حف كبلك اي منفس እግዚአብሔር አሜን محلال ديو لعل صلات حف كبلك اي تسفا مقراز ديو حف كبلك اي سب زي مهلاو ديو لعل እግዚአብሔር حف كبلك اي زختمنا ديو لعل صلاي خاز እግዚአብሔር حف كبلك اي بلك الله كلهم معلتي ስለዚህ አብቶም ዝኸቡኒ ጸላእተይ እንታይ ገብረ ንርእሰይ እንታይ ገብረ ኢሉ حف كبلو ኢሉ ሃሌሉያ ሽዑ ቅጽላ ቢሉ እንታይ ኢሉ ኣብ ድንኳኑ መስዋዕቲ እልልታ ከቅርብ ንእግዚአብሔር ክዝምረሉን ክውድሶን እየ ንእግዚአብሔር እንታይ ገብረሉ ዝምረሉ ገለ ይፈርሕ ይኸውን ገለ ይሽቁረር ይኸውን ገለ ካልእ ይኸውን ገለ ድማ በኢየሱስ ስም ክብል ውዕል ክዋጋእ ይኸውን ካብ ጭንቀት ዝተልዓለ ካብ እምነት ዘይኮነስ ካብ ጭንቀት ዝተልዓለ ክዋጋእ ይውዕል ይኸውን ካልእ ኸ እንታይ ይብል ሓሊፉ ኩሉ ከም ዘይነበረ ተጸብየካ ሳይሓፈር ኩናነ موساك رجيتي ونسخايت تطلم بمدوب جيزي ترد تبت حللو حفل ناس ك موساك رجيت كم وقحتها حللو تبرهو نتسلمات نسخا نزت بي وخافتن ملسي رديتي خا نسخان نفسي هاللويا حليفو بحنسابسك حليفو تل ما تقنتيتو زمن ناي وردت مدر بأدا باخالم ليمو نهو جزي كحساب تحو هاللويا موساك رجت كم وقحتها تبرخو نتسلمات نسخا نزت بي وخافتن ملسي رديتي خا نسخان نفسي هاللويا حليفو تسل ما تقنتيتو زمن ناي وردت مدر بهدا باخالم ليمو نهو جزي كحسابت حيو هاللويا اسكع للتا طاقعت نزقوي تازي أمن قدو ذاته أنتو يبلونا نير محوات زي قارت سلام الله بقودنا خايبلونا نيرام أبهلاو النتو عرفت اللحواتي نتقلي راشا طالبوس تريدي كان تالا جيارابوس صور زبلك قنطاتي حواتي دخام محلال زبلك أبهلاو النتو استل عليك قنطاتي لومي محداس كخونيو لومي مسجار كخونيو حليفو تسل ما تقنتيتو زمن ناي وردت مدر بأدا باخالم ليمو نهو جزي كحسابت يحو نابهلاو النوتمتو زتفالالي عينت حمام حواتي زتفالالي عينت نايز على مكر حاليوت حدار حاليوت ناي كالئ نجراتهن نابهلاو النوتمتيو مسخز سعبكا نجر يلني بلالو لومي እግዚአብሔር ከቆርጾይ ሃሌሉያ Yes, hallelujah. Ratala giarabos, ono mantrala giarabos. Ridala bantala gasatro do kusha tredi ke potrala giarabo. Oh, hallelujah. Yes, thank you بلو حواتي. Yes, كابهلاو النت كاستل على نجارات شفت سلز خون إخبار نمسجنا كلنا. كابهلاو النت كاستل على نجارات سلز اللواوت. سلز جلابت إخباري نمسجنا كله خبلوا. أب هوتي سلز ريك إخباري. Yes, hallelujah. Oh, من قد لو. زابس تعطو معطو من قد لو عبس تشغوري من قد لو እግዚአብሔር ስበቃ ተሰቂሊ ለሞ ሲኖም ወደ ሃይ ጎይታ ሲኖም
نسجنا نتبيت كفتا بيلوس سلام نعاقاتكم يخون إلوام زتشوقور معطو أي چونقون إكزيابير سكب حنساب من قد لو أبلع المايات من قد لو أما كل بحري من قد لو أبسعت ومعتو عربا شاتالاجي عربو سوترودي كالاجي عربو سوترودي ريبات هالاجي حفا بلو تثبيتكم أحواتي تابا ملاق لو مقالة نقر اللو بلو زغبولو نقر اللو نبلو تثبيتاتكم حفا بلو أما كل بحري مقد لو مودي من قد أبسعت ومعتو مقد لو أبستشقوري مقد لو مديو مقدي عواتيو مقدي سلاميو مقدي كبرتيو مقدي مديو مقدي عواتيو مقدي سلاميو مقدي كبرتيو مقدي قرمان كبرنا بقدم قصي لحواتي اسكناي كبر قدنا زقعاز متلي بزبيت عللتا طاقعيتنا زام لاخذ من قد لو أبستعات ومعصو من قد لو أبستشقوري من قد لو أما كل بحري مقد لو أبلع المايات مقد لو مديو مقدي عواتيو من قدي سلاميو من قدي كبرتيو مقدي مديو مقدي عواتيو مقدي سلاميو مقدي كبرتيو مقدي بمان مزيك قدم تناي قزي قويتا حالتينا بقوديق تبب مسقانا كمي كم زقبرو تزي فلت كوكا نخال النتو كزمري قد آمين كمي كم زقبرو يتفلت انتخون حواتي تومر زبل لهم معلت خنا تعيق زيابير كانسر زبل خنا قصي بقوي تابع يسوع كريستوس شم زوج أنقوكم أجانين تبقوي تابع يسوع كريستوس شم كرحقيام هاللويا تمنتايس من قد لو نسو من قد لو أبستعت ومعصو من قد لو أبستشقوري من قد لو سكتن بلون منفس እግዚአብሔር حنسب هدئ بلو نفس وكف كرنعتنا هوتي تنكف بلو أحواتي يس كاب هلاونت كاس تلعله صور زبل خلى على እግዚአብሔር يصلي الله يس حلف منفس እግዚአብሔር نفس وكف كترودو እግዚአብሔር بزمعلت زي يصلي الله ጣልቃ አብናይ ነፍስ ወከፍ ሰብ እግዚአብሔር አይ ካልኒ ዝበሎ ነገራት ሽፍት ክኸውን እግዚአብሔር ይጽልይ ኣሎ ብዙሕ ሳይንስ ፕሩፍ ዝሃብዎ ሎም ግና መንፈስ እግዚአብሔር ክግልብጦ ይርኢ ኣሎ ሕዋት ቃል እግዚአብሔር ክዛረብ ከሎ ትንሰብ ዘይካሎ ንእግዚአብሔር ግን ይካሎ ይዝብል ምናልባት ብዙሕ ነገራት ምኽንያት ይቦምኹም ክኾኑ ይኽእሉ እዮም ሎም ግን ዓይኒ ማያቱ ክደርቕ ክነቅጽ ይጽልይ ኣሎ ምንጭ ዝኾነ ነገር ካብ ኣምላኽ ዘይኮነ ክነቅጽ ይጽልይ ኣሎ هاللويا حالف كله لكم كالزمور يا خمحات كله خمزين بره هاي حافر كنانه
موساخ رجيتيو نسخاي تتألمن بمدو بجزي تردد زنن عمي موساخ رجيت كم وقحتا تقدو نتألمات نسخا نزتصبي يخافط ملسي رديتي خا نسخا نفسي هاللويا آمين هاللويا ኢየሱስ ጌታ ይስክና አምላክ ክብርና ምጽ ሃሌሉያ ሃሌሉያ ክብርና አምላክ ይሁን ናይ እግዚአብሔር ቃል ክዛረብ ከሎ ናው ዝጥምቱ ሃሌሉያ ሎማዓንታ አንጸባሪቀ ክወጽ እስኮል አምላክ መስገን ሃሌሉያ ናው ዝጥምቱ ብርግጽ ናይ እግዚአብሔር ህልውና አብዝ ቦታ ዝሉ አሜን እግዚአብሔር ኮ ሰማይን ምድርን ዝመል ህልውና ክንብል ከለና ናትና ኮንሽስ ናትና ንቅሓት ናትና አፍልጦ መሃብ ናትና መስኡ ምትሓዝ ምትኡ ምትንኻፍ ይምበር እግዚአብሔር ህያዊ አሜን አሜን ደኸሰምዕ ናው ዝጥምቱ የንጸባርቁ ገጾሙን ከቶ አይሐፍርኒ አምላክ መስገን አሜን አሜን ደኸሰምዕ ገጾምታ ይኾንዩ አይሐፍርኒ ክብርና